Dance. سلام تعنا هبلنا كبرات تخاتلتي مدب زانتانا برهان النقصية لو ما أنتي كاب TDRF نهزب تجري هتوت حاجز نمجبار عم مدلاو زركب عزيو عقد داسيز خنا تكاليو سلزي كابزي تكالوزي فتحوي هروي مجلسي مبره خبرنا قشنا جيرنا لنا كسامو داتان تكاتولنا عقدي ميز عدم سنايم كثر عندنا هبلنا فتحوي هروي قاعد حرم الزخاء نابزان تانا ميديا كاب TDRF تجارو ديزاستر ريليف فاند اسكي مجمرتا تملكتنا بزعبا خاقروت ما بريهت التبلنا داس بلاني عنو قاعد يفلتك يفتحوي دارقا بركز ولو عمثات غيرنا لنا خابن اللالة مجمرتا بسوشال ميديا ننفلت نيرنا دحراي باقا كالوون تاراخيونا لنا نتملكتنا اسكي فتحوي هروي منيو بايزوش يمكا لو مقنا دماس حيا الاسماء زلو ومسابات يوم ما قايشنا زغون زلو بقداماي مسل دستات بهال قايشان يراتنا بتعامي زقر رمسم مالوتي فتحاو دما بتعامي تصبو سم تصبو قال بتعامي عزيو بفلاي دما نتاقارو خقل السميو مسوو انت تحيزوزكي ولا ادخاز قر رمسمي ممسيقو الكازلو مستحيج مسيحي زلو خا بروجيكت دما عزيو زسانة سمي موسكي او خلي خان سوون شمو شمي فتحاوي حري يبهر بزحساب شمي فتحاوي قبل تلقو ناي حقي شمي مسلون جن كاسول تقول جميل استحب ان يتكرنيا شمويو تولي دزعو خلو تقرايو خزي اب امريكا كانساس بحال غزات ينبر اب تكالي تجارو ديزاستر ريليف فند ويك اكتي دي عارف زلني بوتا وي حلفنت حلفي فاينانس اور دايركتور اوف فاينانس اخويني يغلغل ابال فصامي تسرح تي دي عارف اخوينه ون يسرح له مالتي يا بغلي ناو علي سرح لهني يا منك سرحتني يا زعدي ازي كمتوي ناتي تاشمو ازي مسل مالتي صبو فتحاوي تي دي ار اف مع عاسي تتعيشو نمن تاي تتعيشو انت عينت علامهات اللو علامه وخا نابشتو زوك علوم من قدسات انت عينت يوم زبلسكي دوما مبرها بنا طبو امو تيدي عارف كم مسارتاتو خر تلنا سمسرات اللو من قدي معزن كر تلنا بخلتشعن عصر شمونتان يزجمر خلتشعن عصر شمونتان موزحتم تقارو ذكرو يمسلني تغارو كاب سفر علي خابتات إتيبيا بفلاي دماء خابتات أمحارا غوندرن بحردارن حاويسو بزحات بسنكي علي تاوي زخونة متقعتي كاب زنورولون عمتات زنورولو عدوم عدنايلوم زنورولو خابتات بحيلي استمزابلو خونتات تفتيرو نيرو قطرهم لعلي مي تشح زقمتو تقارو بتشعيتو قزي كم تزولكو خاصة فعلي خوابتات إتيبيا تمزاوي لهم قال يوم ناب سودان قال يوم دوما ناب تقراي زي قدلو وي تقدلو قناتات تفتيرو نيرو مالتيو بتشعيتو مستزنبرا بوليتيكاوي ها هون تتحيزو يمسلني بزح بمن قستي تقرات زيتو هولو قد عينيرو سبنا تمزاوي لي خيد او
መሕደር የብሉ መንበር የብሉ ቀለብ የብሉ ፈቅዶ ከፍተት ዝብለሉ ኩነታት ነይሩ ማለት እዩ ነዚ ትኩረት ዘይተገበረሉን ብዙሕ ሕብረተሰብና ዝሳቀየሉ ዝነበረ ኩነታት ብምርኣይ እዩ እምበኣር ንሕና ከም ተጋሩ ኣብዚ ኮይና ነቲ ንሪኦ ዘለና ፀገም ኮፍ ኢልና ክንርኢ የብልናን ዝኾነ መፍትሒ ክንገብር ኣለና ዝኽኣልና እዩ ሙሉእ ንሙሉእ ዋላ ነቲ ፀገም ዝፈትሕ ፍትሕ ኣይነቕርብ ግን ክንዲዝከኣለና ክንገብር ኣለና ብዝብሉ ቅዱሳት ተጋሩ እቲ መጀመርያ ዝጀመርናሉ ናይ ወፍሪ ጎፈንድሚ እዩ ነይሩ ማለት እዩ ስለዚ እንታይ ኢና ጌርና ጎፈንድሚ ኣካውንት ብምኽፋት ነቲ ኣብ ደገ ዘለው ህዝብና ብምትሕባር ኣተዋዊ ክንስብስብ ጀሚርና ማለት እዩ ብዚ መሰረት ህዝብና እውን ሕብረተሰብና እውን ሓቢርና ከባቢ ልዕሊ 200,000 ዶላር ዝኸውን ኣታዊ ብምትእኻብ ነቶም ዝተመዛበሉ ወገናትና ንክበፅሖም ንክሕገዙ ብምግባር እዩ እቲ ስራሕትና ዝተጀመሮ ማለት እዩ እዚ ከምዚ ጌርና ድሓር እዚ ብፀገም እናሰፍሐን እናዓምቆን ከም ዝኸይድ እውን ርዱእ ስለ ዝነበረ ስለ ዝተረኣየና ብቐፃልነት ንወገናትና መፍትሒ ክኸውን ወይ ኣካልቲ መፍትሒ ክኸውን ኣለዎ ኢልና ስለ ዝሓሰብና ተጋሩ ዲዛስተር ሪሊፍ ፈንድ ከም ግዜያዊ መፍትሒ ጥራሕቲ ኣይኮነስ ብቐፃልነት እውን ተሳትፎ ክህልዎ ኣለዎ ኢልና ስለ ዝሓሰብና ናብ ማሕበር ክዓቢ ተገይሩ ማለት እዩ እቲ ማሕበር ያው ብቅዱሳት ተጋሩ ፕሮፌሽናልስ እዩ ተመስሪቱ ኣብ 2018 ቆፃፅራ ፈረንጂ ማለት እዩ ኣብ ዝዓዲ ኣብ ኣሜሪካ ቴክሳስ ዝበሃል ግዝኣት በቲ ናይ ዝዓዲ ሕግዚ ንትርፊ ዘይተቋቋመ ማሕበር ኮይኑ ተመስሪቱ ማለት እዩ ሕጋውነቱ ሓልዩ ብ2018 ኣብዚ ኣብ ኣሜሪካ ተመስሪቱ ያው ግቡእ ሰነዳት እማልኡ ሕጋዊ ኮይኑ ጠጠው ኢሉ ማለት እዩ ከምዚ ትምስራርታ ማለት እዩ ሶ ብቅዱሳት ተጋሩ እዩ ኣብ ኣሜሪካ ብዝተፈላለዩ ግዛኣታት ዝርከቡ ተጋሩ ዝመስረትዎ ማሕበር እዩ ብቐፃልነት ኣካል መፍትሒ ፀገማት ትግራይ ኮይኑ ንክቅፅል ብዚ መልክዑ ያው ተቃዊሙ ማለት እዩ እቲ ማሕበር ስራሕ መፈፀምቲ ከባቢ 7 ስራሕ መፈፀምቲ 9 ዝኾኑ ቦርድ ሜምበርስ ዘለዎ ማሕበር እዩ ማለት እዩ ምናልባት ኣብ ቀረባ ግዜ ሓደሽቲ ስራሕ ፈፀምቲ ሓዊሱ ምስ ነባራት ነዚ ዓላማ ናይዚ ማሕበር እዚ ክዕውቱ ተባሂሎም ያው ኣነ እውን ዘለኽሉ ካልኦት እውን ሓደሽቲ ተመሪፆም ስራሕ ጀሚርና ኣለና ማለት እዩ ኣብ መሰራርታ ማሕበርና እዚ ይመስል ዓላማ ማሕበርና ከምቲ ቅድም ኢለ ዝበልክዎ መጀመርያ ከባቢ ህፁፅ ዝኾነ ሓገዝ ንምቕራብ እዩ ነይሩ ነቶም ዝጥቀስክዎም ወገናትና ካብ ዝተፈላለዩ ከባቢ ዝተመዛበሉ ወገናትና ንዓቶም ግዜያዊ ዝኾነ ሓገዝ ወይ ህፁፅ ሓገዝ ናይ ምግቢ ቀረብ ድዩ ናይ መንበሪ ገዛ ንዑ ዝሕግዝሉ ወይ ዝድግምሉ ነገር ኣብ ምሕጋዝ ድዩ ግዜያዊ ዝኾነ ህፁፅ ዝኾነ ሓገዝ ንምቕራብ ተባሂሉ እዩ መጀመርያ ክምስረት ከሎ እንተኾነ ግን ብከይዲ ግዜ እዚ ክዓቢ ስለ ዘለዎ ናብ ካልኦት ስራሕቲ እውን ኣስቢሒና ክንዓምም ይግበአና ኢልና ስለ ዝሓሰብና ብቐፃልነት ብፍላይ ድማ እቲ ሕዚ ዝሓለፈ ሓደ ዓመት ዝተፈጠረ ኩነታት ንፈልጦ ኢና ብዙሓት ዓላማታት ቢልና ሒዝና ኢና ተበጊስና ዘለና ንዕኡ ብፍላይ ድማ ኣብ ዳግሚ ህንፀት ትግራይ ናይ ባዕልና ግደ ክንፃወት ኣለና ኢልና ስለ ዝሓሰብና ህፁፅ ዝኾነ ሓገዝ ካብ ምቕራብ ብተወሳኺ ንሱ ከም ዘሎ ኮይኑ ንሱ እውን ናይ ግድን ክግበር ስለ ዘለዎ ወገና ክንሕግዝ ስለ ዘለና ንሱ ከም ዘለዎ ኮይኑ ግን ኣብ ካልኦት ጨንፈራት ድማ ኣብ ትምህርቲ ድዩ ንኣብነት ዳግመ ህንፀት
ትምህርቲ ትግራይ ናይ ባዕልና ኣስተዋፅኦ ክንገብር ናይ ባዕልና ኣበርክቶ ክንገብር እዩ እቲ ዓላማና ማለት እዩ። ብፍላይ ከምቲ ንፈልጦ ዝሓለፈ ሓደ ዓመት ብፀላእቲ ትምህርቲ ቤታት ትግራይ ዳርጋ ሙሉእ ሙሉእ ብዝበሃል ዓነኒ ዝነበረ ህንፃታት ዝዓነወ ኣለው ዝነበሮም ንብረታት ዝወደሙን ዝተሰረቁን ዝተጓሓሉን ኣለው። እዚኦም ዳግም ምምህናፅ ናይ ባዕልና እጃም ክነወፊ ንሓስብ። ካሊእ ኣብ ጥዕና እውን ከምኡ ብተመሳሳሊ ፀላእትና ዝነበሮ ናይ ጥዕና ማእከላት ሆስፒታላት ክሊኒካት ኩለን ዳርጋ ሙሉእ ሙሉእ ዓንዩ ምባል ይከኣል እዩ። ኣብኡ ኣብ ዝግበር ንጥፈታት እውን ናይ ባዕልና ግደ ክንዋፃእ እዩ ዓላማና ማለት እዩ። እዚ ብዝተፈላለዩ መንገዱ ክኸውን ይኽእል እዩ። ብቐጥታ ገንዘባዊ ሓገዝ ብምግባር ክኸውን ይኽእል እዩ። ብመፅናዕትታት ክኸውን ይኽእል እዩ። ብሉፅ ተመክሮታት ምትእታው ብሕጋዝ ክኸውን ይኽእል እዩ። ብዝተፈላለዩ ኣብኡ ክንሳተፍ እንደሊ ካሊእ ኣብ ቁጠባ እዩ መዳይ ቁጠባ እውን ቁጠባ ትግራይ ኣብ ምምሕያሽ ናትና ግደ ክንፃወት ንደሊ ክነብርክት ንደሊ። ኣብ ምህናፅ እዚ ዘርዘርና ክንሪኦ ከለና ብፍላይ ነቲ መንእሰይና ስራሕ ዝፈጥሩ መንገድታት ብመፅናዕቲ ብምሕጋዝ ካልኦት ገንዘባዊ ሓገዝ ኣብ ዘድልዩሉ እውን ብምስታፍ ኣብኡ እውን ክንሳተፍ ንደሊ ማለት እዩ። ካሊእ ኣብ ምግቢ ውሕስና ምግቢ ትግራይ እውን ናይ ባዕልና ኣበርክቶ ክንገብር ንደሊ ማለት እዩ። ብሓፈሽኡ ኣብ ክልተ ነገር ኢና ትኩረት ጌርና ከጠቃሎ ከለኹ ክልተ ነገር ኢና ትኩረት ጌርና ንሰርሕ። እቲ ሓደታ እዩ እቲ ሂወት ምድሓን እዩ። ህፁፅ ሓገዛት ከምዚ ዓይነት ሓደጋ ከጋጥም ከሎ ህፁፅ ሓገዛት ብምቕራብ ንህዝብና ክንወፅሐሉ እዩ እቲ ሓደ። ካልኣይ ድማ ሎንግ ተርም ዓላማ እውን ክህልወና ስለ ዝግብኦ ወለዶ ምህናፅ ወለዶ ዝህነፁ በቶም ቅድም ኢለ ክዝርዝሮም ዝፀናሑ ትምህርቲ ኣብ ጥዕና ቁጠባ ዝተፈላለዩ ተሳትፎታት ብምግባር ነቲ ሓድሽ ወለዶ ኣብ ምህናፅ ኣበርክቶ ምግባር እዩ። ከም ሓደ ንትርፊ ዘይተቃወመ ትካል ዓላማና እዚ ይመስል ማለት እዩ። ኣዝዩ ፅቡቅ ፅቡቅ ዝኮነ ዕላማታት ዝሓዘ ትካል እዩ። ደስ ዝብል ነገር ድማስ ቅድም ኢልኩም ይኹም ጀሚርኩም እቲ ኩነታት ተረዲእኩም ኹን ዝበልካዮ ብ2018 ካብ ጎንደር ካብ ተፈላለዩ ናይ ኢትዮጵያ ክፋላት ትግራዋይ ይዛናበል ነይሩ እዩ ይማዛበል ነይሩ እዩ ይባረር ነይሩ እዩ ንብረቱ እናተሓደገ። ስለዚ ካብ ሽዑ ጀሚርኩም ምንቅስቃስ ጀሚርኩም ካብኡ ድማ ያው ናገደደ ይመፅ እዩ። ኣብዚ ሕጂ ዋ እንዲኦምስ ኣዝዩ በቃ ህፁፅ ዝኮነ ሰብኣዊ ሓገዝ ኣብ ዝደለየሉ ብርኪ እዩ ዝርከብ ህዝብና። ብዘሕዝን ኩነታት ድማ ዋላ ክሕግዝ ዝደሊ ህዝቢ ንሃለወ ግን ክትሕግዘሉ ትኽእለሉ መንገዲ እውን ድማ ዘይምህላው እዩ ተዓፂኡ ኣሎ። ብቲዲኤፍ ኣብ ቀረባ እዋን ካብ ዝኽባት ሰይሩስ ካብ ዝኽባ ህዝብና ሓራ ወፅኡ ካብኡ ናይ ቲዲኣርኤፍ ሓገዝ ድማ ዝበፅሐሉ ግዜ ከም ዝመፅእ ምንም ኣይንጠራጠርን። ኣብዚ ኩነታት እዚ ግን እንታይ ዓይነት መሽኮታት ኣለው? ሕጂ ንኣብነት ህዝብና ኣዝዩ በቃ ህፁፅ ዝኮነ ሓገዝ ዝደለየሉ እዋን እዩ፣ ግን ድማ ኣብ ክባ እዩ ዘሎ። ምናልባት ብኣካትኩም ወገን እንታይ ዓይነት ዝኮነ ዕድላት ኣሎ ዶ? ምናልባት ብሱዳን ክኸውን ይኽእል። ኣብቲ ሱዳን ዘሎ እውን ቀሊል ዝበሃል ኣይኮነናትና ህዝቢ ሓገዝ ዝደሊ ሞ ኣብዚ ሕጂ እዋን እንታይ እዩ ክግበር ዝከኣል? ካብቲ ገንዘብ ሓገዝ ኣተኻኺብካ እቶም ዝገለፅካዮም ናይ ነዊሕን ዘላቅን ዝኮኑ መፍትሒታት ኣብኣቶም ትኩረት ጌርካ ምስራሕ ከም ዘሎ ኮይኑ ኣብዚ ሕጂ ዋ ግን ክግበር ዝግብኦ ነገር እንታይ ኣሎ? ፅቡቅ ሕተ እዩ። ብሓቂ ምስቲ ሕዚ ዘሎ ኩነታት ተታሒዙ ህዝብና ብኩሉ መዳይ ተዓፂዎ ብሰማይን ብምድርን መንገድታት ተዓፂሞ ምንም ዓይነት ናይ ቴሌኮሙኒኬሽን ንካልኦት መሰረታዊ ኣገልግሎታት ዘይረክበሉ ኣብ ዕፁብ ክባ ኣትዩ ኣብ ፀገም እዩ ዝርከብ ህዝብና። ኣብዚ ሕዚ እዋን ንህዝብና ንረድአሉ መንገዲ ዳርጋ በቃ ዕፁብ እዩ። ምንም
ያው ከምቲ ዝበልካየት መፍትሒ ዝኸውን ሰራዊትና ነቲ ክባ ሰይሩ ፈንሲሑ ምስ ዝወፅእ ጥራሕ እዩ ንሕና እውን እቲ ዘለና ዝኣከብናዮ እቶት ሒዝና ዘለና ህዝብና ፀገም ክፈትሐሉ ይኽእል እዩ ኢልና ዘውሃለልናዮ ገንዘብ ኮነ ካሊእ ንዕኡ ክንረድእ እንድሕር ኮይና ያው ክባ ክስበር ኣለዎ እቲ መንገዲ ክክፈት ኣለዎ። ኣብዚ ሕዚ እዋን ግን ብጣዕሚ መፀገሚ እዩ ንሕና ክንሕግዝ ንደሊ ግን መፀገሚ ዝኾነ ኩነታት እዩ ዘሎ ከምቲ ዝገለፅካዮ ማለት እዩ። ነዚ ያው መፍትሒ የብልናን ብጣዕሚ ኢ ልሕዝን። ያው ዓቕሚ እናሃለወና ህዝብና ክንሕግዝ ድሌት እናሃለወና እቲ መንገድታት ስለተዓፀወ ጥራሕ ህዝብና ብጥሜት ክመውት ብፀገም ክነብር ከሎ ብጣዕሚ ኢልሕዝን። ያው ነዚ ታሽሚ የብልና ሓደ ነገር ግን ብፍላይ ምስ ሱዳን ኣብ ሱዳን ዘለዎ ወገናትና ተሓዝካ ዘልዕልካዮ ንሱ ሓደ ዙር ሓጊዝና ኣለና። ቅድሚ ሕዚ ከባቢ ክንደይ ልዕሊ 5,000 ዝኸውን ዶላር ብምልኣኽ ዝተኸለና ዝነበረ ገንዘብ ሸዓይቱ ብምልኣኽ ሓገዛት ክነቅርብ ክኢልና ኣለና። ካብኡ ድማ ብቐፃልነት እውን ሕዚ ድሓር ክንምለሶ ንኸውን ኢና። እቲ ንገብሮ ዘለና ናይ እቶት ምትኽኻብ ወፍሪ እውን ኣብ ሱዳን ዘለዉ ወገናትና እውን ኣብ ግምት እተወ እዩ ንዖም እውን ንምሕጋዝ ዝዓለመ እዩ ክኸውን ማለት እዩ። ስለዚ ነቶም ኣክሰስ ዘለና ክንሕግዞም ንኽእል ወገናትና ንምሕጋዝ ድልዋት ኢና ንሕግዝ ኢና ብቐፃልነት ሕዚ እውን ጌርና ኣለና። ነቲ ኣብ ትግራይ ዘሎ ኣብ ፀበባ ዘሎ ህዝብና ግን ያው ምናልባት መንገዲ ብዝተኸፈተ እቲ ክባ ብዝተሰበረ ኢና ንምሕጋዝ ምድላዋት ንገብር ዘለና ማለት እዩ። ፅቡቅ ምንቅስቃሳት ይኹም ትገብሩ ዘለኹም ክትመስገኑ እውን ይግባእ። ምክንያቱም ህዝቢ ትግራይ ኣዝዩ ዝደልዮ ትካል እዩ ቲዲኣርኤፍ። ብፍላይ ድማ ልክዕ ከም ዝበልካይቲ መንገድታት ምስተኸፈተ ማዕለያ ዘይብሉ ፀገማት እዩ ተዓፊኑ ዘሎ። ስለዚ ክኽፈት ከሎ ድማ ብዙሕ ፀገማት ክንሰሚዕና፣ ብዙሕ ፀገማት ክንርኢና፣ ንዑ ድማ ህፁፅ ዝኾነ ሓገዛት መፍትሕታት ዝድለየሉ እዩ። ስለዚ ትገብሮ ዘለኹም ምድላው ኣዝዩ ዝናኣድ እዩ። ቁሩብ ግን ፅሪ ክብል ህዝብና እውን ብሙሉእ ልቢ ምእንታ ክሕግዝ ትብልዎ ዘለኹም እውን ዕላማት እውን ኣብ ሽቱኡ ንክወቅዕ ህዝቢ ብሙሉእ ልቢ ክሕግዝስ ክፀርዩ ዝግበኦም ነገራት ሓደ ቲዲኤን ቲዲኣርኤፍን እንታይ ይፈላለዩ? ብዙሕ ግዜ ቲዲኤ ንሓገዝና ኢና መፂና ህዝቢ ትግራይ ቲዲኤ እዩ ያው ቲዲኤ ዓብዪ ብራንድ እዩ ንቲዲኤ ምሕጋዝ ንህዝቢ ትግራይ ምሕጋዝ ዝብል ኣተሓስበ ኣሎ። ስለዚ ቲዲኤን ቲዲኣርኤፍን ዝፈልዮም ነገራት እንታይ እዩ ትተብርህልና? ሓደ ካልኣይ ድማ እቲ ትራንስፓረንሲ እውን እዩ እቲ ግልፅነት ኣሰራርሓኹም ክንደይ ናይ ግልፂ እዩ ህዝብስ ክሕግዝ ከሎ ቲዝህቦ ሓገዝ ይኹን ቲዝገብሮ ደገፍ ናብ ህዝቢ ዝበፅሐሉ መንገዲ ዝፈልጠሉ ኸ ኣሰራርሓ እንታይ ክህሉ ይኽእል? ኣነ ይርደአኒ እዩ ፍትሓዊ ቅድሚ ሕጂ እውን ዋላ ቅድሚ ኣይ ቲንክ ቅድሚ 2018 ይመስለኒ ኢትዮጵያ ናብ ሊብያ ተቐቲሎምስ ንዓኣቶም ነቶም ስድሮኦም ሓገዝ ኣተኣኺብኩም ከመይ ተፀጊምካ ኣሜሪካ ኮይንካ ንኢትዮጵያ ናደወልካ ንሕድሕድ ንቶም ስድራ ኣብ ሊብያ ዝተቐተሉ ሰባት ክትሕግዝ ክንደይ ናይ መተማስ ትግራይስ ዓዲ ጉራጌስ ገለስ ክትሕግዝ ከምነበርካ ይፈልጥ እየ። ክንደይ ናይ በቃ ዝገርም ናይ ምሕጋዝ ድሌት ከም ዘለካ ንሱ ድማ ብግልፅነት እውን ከም ትገብሮ ብባዕለይ ዝፈልጦን ዘረጋገፅ ክኮን ነገር እዩ። ስለዚ ኣብ ህዝቢ እንዳክመፅእ ከሎ ድማ ኣብ ህዝቢ ትግራይ ክኮን ከሎ ድማ ካብኡ ዝበለፀ ድሌትን ውፍነትን ከም ዘሎ ይርደአኒ እዩ። ግን ብሓፈሻዊ ግን ህዝብና ብደንብ ምእንታ ክርድኦ እስኪ ኣብዚ ዘለዎቲ ናይ ኣሰራርሓ ግልፅነት ተነግረና። ፅቡቅ እሞ መጀመርያ ካብትን ኣፈላላይ መንጎ ቲዲኤን ቲዲኣርኤፍን ዘሎ ኣፈላላይ ዝብል ካብኡ ክንጅምር እንተኮይና ኣፈላላይ ኩልታህና ዝተፈላለዩና ትካላት ምኳና እዩ። ሓደ ነገር ህዝብና ክፈልጦ ዝግብኦ ነገር ፀገም ትግራይ ንምፍታሕ ሓደ ማሕበር ጥራሕ ኣይኮነን ዘድልየና ብዙሓት ኣማይት የድልዩና ዝተፈላለዩ ነናይ ባዕሎም ትኩረት ገይሮም ዝሰርሕሉ ኤርያ ክህሉ ክእል እዩ። ንኣብነት ሓደ ኣብ ትምህርቲ እንድሕር ኮይኑ ተካሊእ ኣብ ጥዕና ክኸውን ክእል እዩ።
ቲዲኤ እውን ብጣዕሚ ዓብይን ፀገማት ህዝቢ ትግራይ ኣብ ምቕራፍ ብዙሕ ኣበርክቶ ዘለዎን ትካል ምዃኑ ምንም ኣይጠራጥርን። ሕዚ ንሕና ከም ሓድሽ ማሕበር ምስ ቲዲኤ እውን ተናሓናሕቲ ኣይኮንና መሓዘት ክንኸውን ኢና ንደሊ፣ ሓቢርና ክንሰርሕ ኢና ንደሊ። ብዝኾነ ግን እቲ ዋና መሰረቱ ክንሪኦ ዘለና እና ክንሓስቦ ዝግበአና ነገር ማሕበራት ምብዛሕን ንትግራይ ጥቕሚ እምበር ጉድኣት የብሉን። ዝተፈላለየ ማሕበራት ምለዋን ዝተፈላለየ ሓሳብ ዝተፈላለየ ሓፍቲ ብምህውላል ዘይሩ ዘይሩ ነታ ንፀገማታ ክንቀርፈላ ንደልያ ትግራይ ነቲ ፀገማት ክንቀርፈሉ ንደሊ ህዝቢ ትግራይ ኣብኡ ዝውዕል ንድሕል ኮይኑ ዘይሩ ዘይሩ መወዳእታ ንረኸብሉ ነጥቢ ንሱ እዩ ዝኸውን ዘሎ። ስለዚ ንሕና ከም ሓደ ማሕበር ብዘለና ናይ ባዕልና ክእለት፣ ብዘለና ኔትወርክ፣ ብዘለና ዓቕሚ ኣታውታት ኣተኣኻኺብና ኣብ ትግራይ ቅድሚያ ተዋሂቦም ክፍትሑ ዝግብኦም ፀገማት እዚኦም እዚኦም እዮም ኢልና ብምፍላይ ኣብ ምፍታሕ ተሳትፎ ክህልወና ኢልና ኢና እዚ ማሕበር ተመስሪቱ ዘሎ ማለት እዩ። ስለዚ ብመሰረቱ እቲ ክንሪኦ ዘለና ዝተፈላለዩ ማሕበራት ምህላዎም ንትግራይ ጥቕሚ እምበር ጉድኣት ከም ዘይኮነ ኣብ መንጎ ማሕበራት ድማ ንትግራይ ዝሰርሐ ማሕበራት ድማ ናይ ምንሕናሕ ተይኮነስ ናይ ምሕዝነት ሓቢርካ ናይ ምስራሕ ዜሮ ዜሮ ንትግራይ ኢና ክንሰርሕ ተልና ኩላትና ፀገማት ትግራይ ኣብ ምፍታሕ ኢና ክነጥፍ ዝግበአና ሓቢርና ንምስራሕ እውን እዩ ናትና ከም ማሕበር ሓቢርና ንምስራሕ ኢና ተዳሊና ዘለና ማለት እዩ። ኣብ ንሕንሕ ገለ ኢናኣቱን ኣብቲ ግልፅነት ዝምልከት ያው እቲ ግልፅነት ካበ ዝጅምር ሓደ ሕጋዊ ማሕበር ኢና ኣብዚ ዓዲ። ያው ምናልባት ንስኻ ትፈልጦ ትኾን ኢካ ካሊእ ብዙሕ ዘይፈልጦ ይኽእል ንትርፊ ዘይተቋቋመ ትካል ኮይንካ ክትምስረት ከለካ ብስነስርዓት ምፅራይ ተገይሩ ኣብ ስነስርዓት ኢካ ትምዝገብ። ስለዚ ዓመታዊ ታክስ ተሰርሕ ሪፖርት ኣሎ። ብዚ መሰረት ኢና ንሰርሕ። ምናልባት ምስ ደፍቲ ዝተፈላለየ ከባቢ ዘሎ ህዝብና ብምንታይ ንክረዳዳ ብቐፃልነት ዓመታዊ ሪፖርት ምቕራብ ሓደ ክኸውን ክእል እዩ። እንታይ ክንደይ ናይ ዝኣክል ኣታዊ ረኺብና ኣለና፣ ክንደይ ናይ ዝኣክል ወፃኢ ኣውፅእና ኣለና፣ ክንደይ ናይ ዝኣክል ሕብረተሰብና ሓጊዝና ኣለና፣ ኣብ ምንታይ ምንታይ ተሳቲፍና ዝብል በብዓመቱ ይኹን በብግዜኡ ንህዝብና ግልፂ ንምግባር ካብ ምግባር ንድሕሪተ ይንብልን። ስለዚ እቲ ግልፅነት ዝረጋገፅ እቲ ዝኣከብናዮ ኣታውን ዘውፃናዮ ወፃእን ብግልፂ ንሕብረተሰብና ብምርዳእ እዩ ክኸውን። ካብኡ ድማ ሕጋዊ ኣሰራርሓ ተኸትሉ ዝኸይድ ማሕበር ከም ምዃኑ ብስነ ስርዓት ኣብዚ ዓዲ ታክስ ዋላ ኣይንክፈል፣ ግን ብስነ ስርዓት ታክስ ታሽሙ ኦዲት ዝግበረሉ ኩነታት ስለ ዘሎ ንሱ ምስ ኣባላትና ይኹን ምስ ካሊእ ሰፊሕ ህዝብና ምንታይ ክኣምነናን ኣሚኑ ድማ ንዓና ክሕግዘና ክደግፈና ግልፅነት ብዝሰፈኖ መልክዑ ክንሰርሕ እዩ ዘለና ማለት እዩ። ስለዚ ዘይሩ ዘይሩ ያው ኣይ ቲንክ ተን ክልተ ሕቶታት ብዚ መልክዑ ኣድሬስ ተገበርኩዎን ይሕሽ ይመስለኒ። ወፍታት ያው ትገብሩ ኢኹም ክትገብሩ እውን ኣለኩም ትገንዘብ ንምትእኽኻብ ሕጂ ኣብ ልዑል ምድላው ኢኹም ዘለኹም። ምክንያቱም ከምቲ ዓንቶ እውን ዝገለፅካዮ ህዝብና ልክዕ ካብቲ ክባ ምስ ወፀ ተሓገ ስለ ዘድልዮ ማለት እዩ። ስለዚ እንታይ ዓይነት ወፍርታት ኢኹም ትገብሩ ዘለኹም? ህዝብና ኸ ብኸመይ መንገዲ እዩ ኣብዚ ወፍርታት እዚ ተሳቲፉ ንዚ ዕላማታት ክዕውስ ዘለዎ? ግርም እሞ እቲ ወፍሪ ያው በቲ ታሪካዊ መፃፅኡ ክጅምር ሞ ኣብ ዝዓዲ ብፍላይ ኣብ ወርሒ ኖቨምበርን ዲሰምበርን እስከዕ ጃንዋሪ ሓድሽ ዓመት ናይ ዝዓዲ ክንሪኦ ተለና ናይ ዓመት በዓላት ወቅቲ እዩ። ብዙሓት ዓመት በዓላት ካብ ታንክስጊቪንግ ተጀሚርና ዝሓለፈ እስከዕ ሓድሽ ዓመት ዘሎ በዓላት ዝበዝሕዎ እዩ ሞ ካብኡ እዚ ከም ባህሊ እዩ ዝዓዲ ኣሜሪካ ከም ባህሊ ኣይቲንክ ካብ ካናዳ እውን ከምኡ እዩ መስለኒ። ምስ እዚ ተተሓሒዙ ሰብ ዓመት በዓል ክኸውን እንተሎ ያው ንዝተፀገመ ይረድእ፣ ንዝኸፍኦ ይሕግዝ፣ ከምኡ ዝሕግዘሉ ባህሊ ኣሎ ከም ባህሊ ኣብዚ ዓዲ እዚ ሞ ብፍላይ ጊቪንግ ቱስደይ ዝበሃል ፅባሕ ስሉስ
እዩ እቲ መዓልቱ ድማ ኮነ ኢሎም ኣብዚ ዓዲ ኣሜሪካ ማለት እዩ ንዝተፀገሙ ሰባት ዝረድእሉ ዝሕግዝሉ ዘዋፅእሉ መዓልቲ እዩ እሞ ምስ ተተሓሒዙ ድማ ንሕና እቲ ጋጣሚ ንሱኽን ኣብዚ ከም ዘለና ማለት እዩ እቲ በዓል ንሱ ተጠቒምና ኣታዊ ኣሰባሲብና ወይ ኣኪብና ንህዝብና ክንዲ ዝከኣለና ሓገዝ ንክንገብር ተሓሲቡ እዩ ስለዚ ፅባሕ ሰሉስ እዩ ዝጅምርቲ ካምፔን ፅባሕ ሰሉስ ጊቪንግ ፎር ትግራይ ብዝብል ኢና እቲ ወፍሪ ጀሚርናዮ ዘለና ማለት እዩ እዚ ማለት እንታይ ማለት እዩ ምስቲ ዝመፅእ ዘሎ ዓመት በዓላት ተተሓሒዙ እንታይ ኣሎ ከም ልምዲ ውህብቶታት ንወሃሃብ ኢና ካልኦት ነገራት ንገዝእ ኢና ዓመት በዓል ምልኪቱ ንገዝኦም ነገራት ብዙሓት ክህልው እዮም እዚ ምዘይ ተተሓሒዙ እዚ ንእሽተን ካብቲ ንገዝኦ ካብቲ ነውፅኦ ወፃኢ እናቐነስና ንምንታይ ንትግራይ ዘይንሕግዝ ንትግራይ ዝወሃብ ውህብቶ ልዕሊ ኩሉ ክቡርን ትርጉም ዘለዎን እዩ ክኸውን እሞ ካብታ ዘላትና ካብቲ ንወሃቦ ዋላ ቀኒስና ንትግራይ ክንህበለና ስለዚ ህዝብና እውን ከምዚ ኢልና ተሓቲትናዮ ኣብቲ ወፍርና ከምዝዓስል ርግፀኛታት ብምኳን ኢና ጀሚርናዮ ዘለና ማለት እዩ ስለዚ ካብ ፅባሕ ሰሉስ ጀሚሩ ኣብ ዝህልወና ወፍሪ ኣብ ዝሃለወ ይሃሉ ኣብ መላዕ ዓለም ዘሎ ትግራዋይ ክሳተፈሉ ዝግባእ ወፍሪ እዩ ዝኸውን ዘሎ ማለት እዩ ከምቲ ዝበልክዎ ካብ ዕለታዊ ወፃእታት ናቐኒስና ክኸውን ንኽእል እዩ ካብ ውህብቶታት ናቐኒስና ክኸውን ንኽእል እዩ ካብ ነውፆም ወፃእታት ቀኒስና ክኸውን ንኽእል እዩ ንትግራይ ምስ ንህቦ እታ ሕድሕድ ንህባ ዶላር ኣብ ዓዲ ኣትያ ክንደየናይ ዝኣክል ናይ ህዝብና ሂወት ክተርሕን ከም ትኽእል ያው ኩላትና ምግማት ኣይጠፍአናን ማለት እዩ ስለዚ ኣብዚ ቅዱስ ዓላማ እዚ ኣብዚ ቅዱስ ወፍሪ እዚ ኩሉ ትግራዋይ ንክሳተፍ ንክሕግዘና ገንዘብ ጥራሕ ዘይክኸውን ንኽእል እዩ ኣብ ማሕበራዊ ሚድያ ብሰፊዕ ነጥፍ ኣለና ከዚ ፌስቡክ ይኹን ኣብ ትዊተር ይኹን ኣብ ኢንስታግራም ኣኩሉ ኣለና ማለት እዩ እዚ ላይክ ብምግባር ድዩ ሸር ብምግባር ድዩ ዝከኣለና ብምሃብ ድዩ ብኩሉ መዳይ ዝወፍሪ እዚ ዕውት ኮይኑ ንክዛዘም ብዙሕ ኣታዊ ተኣኻኺብናስ ህዝብና ትኽባ ብዝተሰበረ ህዝብና ብደንብ ንሕግዘሉ ኩነታት ንክፍጠር ምእንታይ ካብ ፅባሕ ሰሉስ ዝጅምር ጊቪንግ ፎር ትግራይ ካብ ዝብል ጎስጓስ ማለት እዩ ወይ ወፍሪ ማለት እዩ ኣብኡ ኩላትና ተሳተፍቲ ክንከውንን ክንሕግዝን እየ ያው ለወባይ ክቐርብ ዝደሊ ማለት እዩ ንተመልከትካ እሺ ስለዚ ጊቪንግ ቱስደይ ኩሉ ግዜ ሰሉስ ዘሉስ ዝቕፅል ወፍሪ ድዩ ከመይ እዩ ሰብ ከሞት ከመይ እዩ ከበርክት ትውህብቶት ሓገዝ ብምንታይ መንገዲ እዩ ክህብ ዘለዎ እቲ ካምፔን ከም ዝበልክዎ እቶም ሆሊደያት ስካዕ ዘለው ክንቕፅል ኢና ካብኡ ናይ ግድን ሰሉስ ሰሉስ ኣይኮነ ላውንች ንገብረሉ እቲ ወፍሪ ዝጅመረሉ ኦፊሻሊ ዝጅመረሉ እዩ እምበር ዋላ ሕዚ እውን ምምርካት ይከኣል እዩ እቶም ከብርክትሎም ዝኽእሉ መንገድታት ሓደ ጎፈንድሚ ኣሎ ካልኣይ ዌብሳይትና እውን ኣሎ ኣብ ዌብሳይትና ኣብ ፌስቡክ ዝተጀመረ እውን ኣሎ ኣብ ዌብሳይትና ቲዲኣር ፈንድ ዳት ኦርግ ኢሎም ከይዶም ዶኔት ዝብል ባእና ኣለው ኣብኡ ከይዶም ታኣሽሙ ምግባር ዶኔት ምግባር ይኽእሉ እዮም ካብኡ ኣብ ማሕበራዊ ሚድያ ከምዚ ዓንቱ ዝጠቐስክዎ ኣብ ፌስቡክ ኣለና ኣብ ትዊተር ኣለና ኣብ ኢንስታግራም ኣብ ኩሉ ኣለና እሞ ኣብኡ ንልጥፎም ኢና እቶም መንገድታት ማለት እዩ ገንዘብ ኣታዊ ንእክበሉ መንገድታት ኣብኡ ኣለው ስለዚ ኣብኡ እናኸዱ ብዝመቸዎም መንገዲ ያው ከወፍዩ ይኽእሉ እዮም ማለት እዩ ታኣሽሙ እውን ኣለና ያ ኣብ ዌብሳይትና ኣለና ካብኡ ኣብ ፌስቡክ እውን እቶት ናይ ምትእኽኻብ ወፍሪ ኣለና ኣብዚኦም እናኸዱ ከበርክቱ ከዋፁ ከም ዝኽእሉ እየ ክሕብሮም ዝደሊ ማለት እዩ ፅቡቅ ስለዚ እቲ ዌብሳይት እቲ ናይ ሶሻል ሚድያ ኩሉ ትርከብሉ ኣድራሻ ኣብዚ ዲስክሪፕሽን ክነተሓዞ ኢና ካሊእ ፍትሓዊ ዓንተይ እውን ጠቀስካ ኣለካ ኣብ ኣሜሪካ እዩ ተጣይሹ እዚ ቲዲኣርኤፍ እንታይ ቤዙስ ኣብ ኣሜሪካ እዩ ስለዚ ዓለም ለኸ ናይ ምግባርከ ዕላማ ኣሎ ዶ ወይ ኣብ ሙሉእ ዓለም ዘሎ ትግራዋይ ኣባል ክኸውን ዝደሊ ፅቡቅ ዕላማ እዚ ገዚኡ
በቃ አካል ዘዕላማ ዚ አካል ዚ ማህበር ዚ ኮውን ዚ ደል ትግራዋይ ብኸመይ ይኽሳተፍ ዝኽእል ከምዚ ዓይነት ቀፃሊ እንታይ ኣለኩም እንታይ ዓይነት ትልም ኣሎ ዓለም ለኻዊ ንምግባር ፅቡቅ እሞ እዚ ማሕበር እዚ ሓደ ዓዲ ብዘለዉ ተጋሩ ጥራሕ ዝድገፍ እንተኮይኑ ያው ዓቕሙ ንእሽተን ይክኸውን ማለት እዩ። ስለዚ ከምቲ ዝበልካዮ ናይ ምስፋሕ ዝተፈላለዩ ኣባላት ካብ ኣብ ዝተፈላለዩ ቁርን ዓለም ዘለዉ ተጋሩ ኣባላት ዝኾኑሉ መንገዲ ንምፍጠር ያው ኣብ ስራሕትና እናፅፈፍና ኢና ንርከብ ማለት እዩ። ስለዚ ኣብ ኣሜሪካ ዘለዉ ተጋሩ ጥራሕ ተይኮነ ሰምሉ ዓለም ዘለዉ ተጋሩ ዝሳተፍሉ ኣባላት ዝኾኑሉ ናትና ኢሎም ኣካል እቲ ማሕበር ወይ ኣካል እቲ ትካል ዝኾኑሉ መንገዲ ንምፍጣር ኣብ ምስራሕ ኢና ዘለና ማለት እዩ። እዚ እዚ ናይ ግድን ናይ ምስፍሑ ናይ ምዕባዩ ኩነታት ያው ፍሉጥ እዩ ያው ንሰርሐ ኣለና ኢና ማለት እዩ። ዝተካለና መጠን ኣብ ትግራይ ብፍላይ ድማ ኣብ ትግራይ ዓርሱ ዝኽኣለ እኳ ይብሎን ግን ምስ ዘሎ ዋና ሄድኳርተሮ ዝኮይኑ ግን ኣብ ትግራይ እውን ስለዘለየ ናብ መሬት ወሪዱ ምስ ህዝብና እናተራኸበ ኣብ መሬት መፍትሒ ዝህብ ዘተሓባብር እውን ስለዘድልየና ኣብ ትግራይ እውን ናይ ምስፋሕ ተኣሽሞ ኣለና ሓሳብ ኣለና። ኣባላት እውን ከምቲ ዝበልክዎ ኣብዚ ዓዲ ጥራሕ ዝተወሰነ ተይኮነስ ብሰፊሑ ዓለም ለኸ ኣብ ምግባር እውን ስራሕቲ እናስፈፍና ኢና ንርከብ ማለት እዩ። ካብኡ ንግዜኡ ምናልባት ዓንቶ ዘይጠቀስክዎ ኣብ መሬት ከመይ ኢኹም ትሰርሑ ዘለኹም ስካዕ ሕዚ ገለታት ንዝብል ምናልባት ተወሳኺ ሓበሬታ ንምሃብ ዝኣክል ቅድሚ ሕዚ ምስ መንግስትን ዘይ መንግስታውን ትካላት ሓቢርና ኢና እናሰራሕና መፂና ንኣብነት እኳ ኣፍቲ ሓገዛት ኣብ ምክፋል ምስ ነቶም ዝተመዛበሉ ንኩሉ ምርዳእ ስለዘይከኣል ብሓደ ግዜ ነቶም ብጣዕሚ ዝተፀገሙ ወገናትና ፈልዩ መፅናዕቲ ገይሩ ኣብ ምቕራብ ቢሮ ሰራሕተኛን ማሕበራዊ ጉዳይን ትግራይ ምስም ኢና ሓቢርና ሰሪሕና ንሶም ብዘቕረቡልና መፅናዕቲ መሰረት እውን ኢና ተሓገዝ ገርና ማለት እዩ። ስለዚ ሓደ ምስ መንግስታዊ ትካላት እውን ሓቢርና ከምዝሰርሕ እናሰራሕና ከምንመፃና ንቀፃልነት እውን ሓቢርና ናይ ምስራሕ ዓላማ ከምዘለና እየ ክሕብር ዝደሊ። ምክንያቱ ትስራሕ በይኒ ክስራሕ ኣይኮነን ኩሉ ተሓቢሩ ክሰርሑ ዝግብኦ ነገር ስለዝኮነ ማለት እዩ። ካልኦት እውን ኣለው ዘይመንግስታዊ ዝኮኑ ትካላት ድማ ከምዚ ከማና ዝበሉ መሓዙት ኣለውና። ንኣብነት ንምጥቃስ ዝኣክል ምስ ኬራድዮን ሓቢርና ሰሪሕና ንፈልጥ ኢና። ኬራድዮን ማለት መሕሰቢ ኣረጋውያን እዩ ኣብ መቐለ እዩ ዘሎ። ምስም ሓቢርና ዝሰርሕና ኣሉ ኩነታት ኣለው። ካልእ እውን ምስ ኦርጋናይዜሽን ፎር ሶሻል ሰርቪስስ ኤንድ ሄልት ዲቨሎፕመንት ዝበሃል ወይ ብሓፂሩ ኦኤስኤስ ኤችዲ ምስ ዝበሃል ማሕበር እውን ሓቢርና ዝሰርሕና ኣሉ ኩነታት ኣለው። ምስ ሙሉእ ቻሪቲ ዝበሃል እውን መምህር ሙሉእ ብዙሕ ትግራዋይ ዝፈልጦ ይመስለኒ ምስ እውን ብምትሕባር ምስዞም ክልተ ዝተቐስብዎም ብምትሕባር ንኣብነት እዚ ኩናት እዚ ካብ ዝጅምር ናይ እኽሊ ሓገዛት ናይ ሕሩጭ ሓገዛት ዝገበርናሉ ኩነታት ኣሎ ንዝተመዛበሉ ወገናትና ማለት እዩ ኣብ ትግራይን ዘለው። ስለዚ ብሓፂሩ ንባዕልና ከም ትካል ከም ሓደ ማሕበር ካብ ምስፋሕ ብተወሳኺ ምስ መሓዙት እውን ምስ ካልኦት ከማና ዝበሉ መሓዙት ሓቢርና ናይ ምስራሕ ባህል ከም ዘለና ንዚ እውን ኣጠናኪርና ከም ንቅፅልን እየ ክገልፅ ደሊ እውን ኣለኹ ማለት እዩ ተወሳኺ። እሺ የቀኒልና ፍትሓዊ ናይ መወዳእታ ከም ዝበልካዮ ንቲ ዲኣርኤፍ ንምሕጋዝ ንህዝብካ ምሕጋዝ እዩ። ስለዚ ንህዝብካ ምሕጋዝ ናይ ግድን ናይዚ ትካል እዙ ኦር ናይዚ ማሕበር እዙ ኣባል ምዃኑ ግዴታ ኣይኮነን። እቲ ዕላማ ክሳብ ዝፈተና እዮ። እቲ ዕላማ ኣገዳሲ ክሳብ ዝኾነ ንህዝብና ኣዝዩ ዝጠቅም ክሳብ ዝኾነ ኣብ ዘለና ኣሎ ኮይና ክንሕግዝ ይግባእ። ግን ድማ ከም ዝበልካዮ ዓለም ለኸ ናይ ምግባር ትልምትሃሊ እውን ብጣዕሚ ፅቡቅ እዩ። ናብዝና ሓገዝ ክመፀካ ሓደ ግዜ እሞ ኣብ ጎፈንድሚ ኣሎ ዌብሳይት እውን ኣለኩም። ስለዚ ህዝብና ናብኡ ከይዱ ክሕግዝ ለወባ ቅሪብካ ኣለካ። ካሊእ ኸ ንኣብነት ብዓይነት ከ ብገንዘብ ጥራሕ ዲኹ ብካሽ ጥራሕ ድዩ ዝኸውን ዘሎ ሕዚስ ወይስ ዓይነት እውን ሓገዛት ተቐበል ኢኹም? ሕዚ ብገንዘብ ኢና ንቕበል ዘለና
ምናልባት ግን ኣይ ቲንክ ፅቡቅ ዕሽሙ ይኻልዒልካ ንቐፃሊ ክንዘራረበሉ ንኽእል ኢና። ብዓይነት ክሕግዝ ዝደሊ ሰብ እንድሕርሃልዩ ከመይ ክንተሓብሮ ገለ ከም ንኽእል፣ ከመይ ክንሰርሕ ከም ንኽእል ኣብኡ ገና ንቐፃሊ ያው ንዓበና ንኸድ ዘለና ሓድሽ ማሕበር ከም ምኳንና ትካል ከም ምኳንና ያው እዚኣት ናስፋሕና ክንከድ ኢና ንሕዚ ግን ይብልና ብገንዘብ ጥራሕ እዩ እቲ ንገብሮ ዘለና ናይ እቶት ምትእኻብ ከይዲ ማለት እዩ። እሺ፣ ኣዝየ ኣዝየ ዘመስግን ፍትሓዊ ህሩይ ብወገነ ወዲ ኣለኹ። ናይ መወዳእታ ትብሎ ነገር ተሃልዩ ግን ዕድል ክበካ ብሽመይን ብሽብ ማሕበረይን ቲዲኣርፍን ነዚ ዕድል እዚ ምስ ህዝብና ክነፋለጥ ክንላለ ካብኡ ድማ ህዝብና ዝከኣል ሓገዝ ኩሉ ንክገብረልና ዕድል ስለ ዘመቻቸካ ብጣዕሚ ከምስክነካ ዝደሊ ክብረት ይሃበልና ብሽመይን ብሽብ ማሕበረይን ማለት እዩ። እሺ፣ ኣነ እውን ብስመይን ብስም ኣባላት ዛንታና ሚድያን ምስጋናኹም ተቐቢለ ኣለኹ። ኣዝና ኢና ነመስግን። ንሕና እውን ብዝኽኣልናዮ ኩሉ ኣብ ጎንኹም ኣለና። ምሕጋዝ ጥራሕ ይኮነስ እቲ ሓሳባት ምስ ተመልከትና ንክራኸብ ኣብ ምግባር እውን ኣብ ቀፀሊ እውን ኣብ ጎንኹም ክንከውን ኢና። ኣዝና ኢና ነመስግን። በርትዑ፣ የቐኒልና ናይ ኩላትና ስራሕ ኹም ሰርሑ ዘለኹም። ስለዚ ንኣዳና ምንም ወሰን የብሉን፣ የቐኒልና። ምስ ፍትሓዊ ህሩይ ዝገበርናዮ መደብ ኣብዚ ዛዚምና ኣለና። ቲዲኣርኤፍ ምሕጋዝ ንህዝቢ ትግራይ ምሕጋዝ እዩ። ስለዚ ህዝብና ድማ ኣዝዩ ኣብ ሕማቕ ዝኾነ ኩነታት ከም ዝርከብ ኩላትና ንፈልጦ ንርድኦን እዩ። ስለዚ ቲዲኤፍ ንዚ ክባ ሰይሩ ዓወት ምስ ኣበሰረ ህፁፅ ዝኾነ ሓገዝ ንህዝብና የድልዮ እዩ። ንዚ ህፁፅ ዝኾነ ሓገዝ ኣብ ሽጡ ክወቅዕ ድማ ንቲዲኣርኤፍ ምሕጋዝ ኣዝዩ ኣዝዩ ኣገዳሲ እዩ። ስለዚ ንሓግዝ ኩላትና ስለ ዝተኸታተልኩምና ኣዝና ኢና ነመስግን። ኣብ ቀፀልቲ መደባት ክሳብ ንራኸብ ሰሰናዩ ቻው ቻው። ዛعبقلكمرم